ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሰላምን ጥዕና ንምነየልኩም። ሕጂ ምስ ገዲም ድምፃዊትን ከራሪትን ኣብርህት ብርሃነ ኢና ዘሎና። ኣብ ፍሉይ ኩርናዕ ኢና ክንተኩር፣ ካብ ሞያኺ ወፃኢ ማለት እዩ። መጀመርያ እንኳዕ ደሓን ፀናሕክና። ደሓን መጻኹም የኒ። እሞ እዚ ሎሚ ንዕልለሉ ብርግጽ መሳጢ እዩ። ንዓኺ እውን ብቐረባ ዘጋጠመኪ እዩ እዚ ተርእዮ እዚ። እስከ ዕልልና ፍቕሪ ናይ ድሙን ከልብን እሞ ኸዓ ብስእሊ ኣሰኒኺ ክተርእየና ዘለኹ እሞ፣ እስከ ብዛዕባ እዚ ዕልልና ዝፈጠረልኪ ጦብላሕታ እንታይ ይመስል? እወ፣ ድሙን ከልብን ክበሃል ከሎስ ከምዚ ኣንጻር ዘይፋተው ገለ ጌርካ ይውሰድ እዩ። እወ። ከልብን ድሙን ሲ ከም ኣንጻር ኢና ንፈልጦም እዮም ድማ። ምኽንያቱ እታ ድሙስ ካብ ድሙ ምዃን ሓሊፋ ስጋዕ ናብ ክትኮስ ትደሊ ተነፊሓስ ክንዲ በጊዓ ትኸውን ከልቢ ክትርኢ ከላ። እወ። እቲ ትገብርዎ ድምፂ እውን ኣሰንባዲ ገለ እዩ። ሕጂ ከልቢ ንድሙሲ ይነኽሳ፣ ቀቲሉ ከዓ ይድርብያ፣ ኣይበልዓን እዩ። ይሓርቕ እዩ ግን ክሪኣ ኣብ ጥቕኡ ክትቀርብሲ ይደልያን እዩ። ኣዝዩ እዩ፣ እወ፣ ኣዝዮም ጽልኢ ዘለዎም ዓይነት ተታፋነንቲ እዮም። ብዙሓት ደሞም እውን ከምኡ ንርኢ ኢና፣ ከበሳጭውወን ወይ ክጎይወን፣ ንሰን ክጎያ፣ እሶም ክሃድንወን ትርኢ ኢኻ። ድሙስ ብዓይኒ ምስ ከልብሲ ኣዝዮም ተጻላእቲ ነገር ኢና ንፈልጦም። ብብዝሒ ደማሞ ከዓ ብከልቢ ተዘጋጊለን ተደርብየን ኢኻ ትርእየን። ኣይበልዐን እዩ። ዝበልዐ እንተዝኸውንሲ ሓደ ክስታይ ነይርዎ ንኽበልዓ ኢሉ። ክበልዓ ደይኮነ ግን ቀቲሉ እዩ ዝገድፋ። እቲ ፍሉይነት ከዓ እዚ እዩ። ሕጂ ብዙሓት ደማሞ ኣብ ዝተፈላለየ መንገዲ ንርኢ ኢና። ከልቢ ሒዝዋ፣ ነኺሱ፣ ቀቲሉ፣ ደርቢዋ እዩ ዝኸይድ። ስለዚ ብዙሓት ከዓ ከምኡ ዘጓነፈና ንህሉ ኢና። ምኽንያቱ ኣነ ንባዕለይ ይፈትየ ድሙ፣ ከልቢ ፈትየ፣ ምስ ከልቢ ምስ ድሙ እየ ዓብየ። ነይሮምን እውን ኣለዉ፣ ነይሮምን እዮም እቶም ስታይ። ካብ ቆልዓ ሒዘስ ደሞም ይሕዝ ነይረ። ኣብ ስድራ ኣይፈትውኻን እዮም ድሙ ክትሕዝ። ገሊኡ ገዛ እንዳተቆራቆስካ ምስ ስድራ ግን ትሕዝ ድሙ። ኣብ ፈርኔሎ እያ ትድቅስ መብዛሕትኡ፣ ወይ ኣብ እቶን እያ ትድቅስ። እቲ ዝገርመካ የና ኣነ ድሙ ሰብ ሩር ክትብል ኮላ ይጸልኣንሽ። እወ። ኣነ ግን እሱ እየ ዝፈትዎ፣ ምሳይ ክትድቅስ ኮላ ከምኡ ክትብል። ናይ ብሓቂ። ኣለኹ እያ ትብል። እወ፣ እወ። ክትብል ኮላ እሱ እዩ። ስጋዕ ሕጂ ዋላ እሱ እዩ ዝረኣየኒ። እወ፣ ናይ ባህታ ስምዒት እዩ እወ፣ ዝብልዎ። እወ፣ ናይ ብሓቂ እያ ደስ ትብለኒ። እቲ ጽፈታ፣ ጸራርያ፣ ትዋላወል፣ እወ። ትሕጸብ። ጨርቂ ስሒባ እያ እውን ትድቅስ፣ ስቕ ኢላ መሬት ክስታይ ትኸውን እያ። ካብ ለመምታ እውን ብዓብዩ ነጻ እያ ትገብር። ትከላኸለልካ፣ እወ። ሕጂ ከምኡ ስለ ዝኾነ ናይ ብሓቂ እየ ዝፈቱ ነይረ ካብ ቁልዕነተይ። ስለዚ ከምዚ ኣነ ስኢለ እያ ዘለኹ ሕጂ ድሙን ከልብን ብሓደ ዝዓበየ እዛ ስእሊ ዘርእየካ ዘለኹ። ቅድመይ ግን ኣነ ከዓ ምንታይ ይርኢ ነይረ? ኣብ ምንጻፍ ድሙ፣ ከልቢ፣ ደርሆ ተፋትዮም ሲ ምንጻፍ ተሳኢሎም ኣለዉ። እራይ። ድሙን ከልብን ደኣ ካብ መዓስ ተፋትዮም ደኣ ከምዚ ኮይኖም እብል ነይረ ኣነ እውን ቅድሚ እቲ ንዓኺ ከምኡ ምስ ምግጣም። ኣለይ። እወ። እወ። ድሕሪኡ ግን ብሓደ ምስ ኣዕበኽዎም ኣነ ከዓ ናይ ብሓቂ ክፋተዉ ከም ዝኽእሉ ምልምማድ ሲ ብሓደ ከም ብረካ ከም ዝኽእል ክልተ ዘይፋተዉ ነገር ኣላጊብካ እውን ሓደ ክስታይ ክትፈጥር ከም ትኽእል ሲ እዚ ብናትኪ ጻዕሪ ድዩ ከምኡ ኮይኖም ወይስ በጋጣሚ ብናታቶም ምቅርራብ እዩ? ኖ፣ ባዕለይ፣ ባዕለይ። ብናትኪ እዩ? ብናተይ፣ እወ። ምኽንያቱ ቅድም እቲ ከልቢ እዩ ነይሩ። ሕጂ እቲ ከልቢ ንእሽተይ ከሎ ናይ 4 3 ወርሒ እዩ ዝኸውን ነይሩ እቲ ከልቢ። እታ ድሙ ከዓ ድሕሪኡ እምፅአያ። ሕጂ እቲ መጀመርታ ጸሊእዋ እዩ፣ ከምቲ ልሙድ ጸሊእዋ እዩ። በቃ እሳ ትንፋሕ፣ እዋ። እሳ ዋላ ማማይ ኮላ ዓይኒ ደይብላ ኮላ። እዋ። እታ ድሙ። እዋ። ንእሽተይ ኮላ ዓይኒ ከየንቆ ትንፋሕ፣ እዋ። እወ፣ እሳ ትንፋሕ፣ እሱ በቃ ክጥሕራ ደሊ፣ ሓቂፈ ጥቕኡ እንዳምጻኹ ገለ መለ ገለ ግን ኣለማሚድክዮም። ለሚድዋ፣ እወ፣ ብሓደ ስጋ ብሓደ በልዑ። እዛ ሓንቲ ካብተን ስእሊ ሕጂ ስጋ እንዳበልዑ እያ። እዋ፣ እዋ። እዛ ንሪኣ ዘለና። እወ። እወ። ሕጂ እቲ ስጋ እንታይ እዩ? ክገርመካ እቲ ከልቢ ሽዑ ምስ ተላመዱ ፈቃሪ ከልቢ። እወ። እሳ ክትመጽእ ኮላ ዋላ ኣብታ ስእሊ ሓንቲ ኣላ፣ እዚ እዝኑ ገቲሩ ይገድፈላ። እታ ክበልዓ ትጸንሐ እሳ ትምንጥሎ። ኣሃ። እሳ ስስዕ። ሕልፎ ንሳ። በቃ። እወ። እቲ ስስዕ ናይ ድሙ ሕጂ። እወ። እሳ ሰሲዓ መንጢላቶ ኣብቲ ጥቕኡ ኮይና ትበልዕ፣ ምስ ጸገበት ከ ነቲ ደደቐጸለ ንዕኡ መመንጢላ ተቐብሮ። ዝገርም እዩ። እወ። ንስኻ ደንዳኒት እቲ ከልቢ ኮይና። ግን እወ። ልክዕ ከምዚ ዓቢ ሰብ ቆልዓ ክበልዕ ዝገድፈሉ ይጽበያ ይገድፈላ በቃ። ብኣንጻሩ። እወ። ዝገርም ደሓር እዩ። እንታይ ጀሚረ? ንዓኣ ኣርሒቐ ንዕኡ ክቦ ጀሚረ። ምኽንያቱ ኩሉ ከምዚ ኣደ ንውላዳ ጥራይ ክትህብ ንዓ ደይኮነ። ዝገርም እዩ። ከምኡ ኮይኑ ነይሩ። እቲ ለውሃት ናይ ከልቢ ከዓ ኣለካ በቲ ሓደ ወገን። እወ። ማራ ክስታይ እዩ እንድሕር ኣፍቂሩ ከልቢ ሲ እወ። ክሳዕ ዋንኡ መይቱ ኢኖ ሰሙን ሙሉእ ኣብ መቓብር። ክልተ ኣፍ ደገ ወይ ኣብቲ መቓብር ድመላለስ። ሕጂ ከምዚ ኢሳት ኣሎ። ምልምማድ እዩ ንዝኾነ ነገር ክስታይ ዝገብሮ። ብሓደ እንድሕር ኣልሚድካዮም ሲ ጽቡቕ ነገር ኣለዎ። ከምኡ ከዓብዩ ክኾኑ እዮም ኢልክ ዲኺ ሓሲብኪ ወይስ ክትፍትን ኢልክ ኢኺ? ኣነ ስለ ዝፈትዎ፣ እቲ ከልቢ ስለ ዝፈቱ፣ ድሙ ስለ ዝፈቱ፣ ኣጋጣሚ ከዓ እቲ ከልቢ ነርና፣ ሕሉ ካንሸሎ ኢልና ኢና ኣምፂናዮ። እታ ድሙ ምስ ተረኽበት ከዓ ኣምፂናያ፣ ዋላ ኣንጭዋ ትሕዘልና። ኣነ ከዓ ስለ ዝፈቱ፣ እዋ። ካብ ቆልዓይሲ ድሙ ክስታይ ይገብር ነይረ። ድሙ ይትፈቱን ኣደይ ከዓ ትጸልእ ነይራ። ኣንጻር ነርና። ነናትካ ኣለካ። እወ፣ ሕጂ ከምኡ ስለ ዝነበረ እንስሳታት ትፈቱ እየ ብሓፈሽኡ። ናይ ብሓቂ ትፈቱ። ዋላ እዛ ዓዲ ከይድካ ጤል፣ ዋላ እቲ ጨና፣ እቲ ገለ፣ እቲ ዒባ፣ እቲ ገለ ገለ እፈቱ እየ። ከምኡታት። ኣብ ሜዳ ከለኺ ደኣ ከመይ ትገብሪ ነርኪ? ትረኽቢ ዶ ነርኪ ደማሞ? ድሙ እኳ ኣይረኸብኩን። እንድዒ ኣብ ሳሕልቲ ይነበራን ከኣ እታ። ከልቢ ጥራይ እዮም ነይሮም። እቲ ህይወት ኣኽላባት እዮም። እወ፣ ይገርመካ ግን ኣኽላባት ነይሮም ብብዝሒ። ምኽንያቱ ሰብ ክሳግማ ኣብኡ ኣለዉ፣ ነተን ጤለ በጊዕ ድሕልዉ ገለስ እቶም ኣኽላባት እዮም። ኦኬ። ኣኽላባት ንርኢ ነርና። እወ። ድሙ ግን ከበሳ ምስ መጻና ኢና ርኢና። የለን፣ ኣብ ናፊቕክየን። ሳሕል ባርካ ናፊቐየን። ሰባት እንታይ ይብልኹ ነዚ ክርእዩ ከለዉ፣ ነዚ ናይ ክልቲኦም ምሕዝነት፣ ፍቕሪ፣ ምትሕቑቋፍ ክርእዩ ከለዉ እንታይ ይብልኹ? ይከውን ድብለካ፣ ዝኾነ ሰብ ዝኣምን የለን። ዝገርም። ወዲ ይከውን ከመይ ገይሩ ከምኡ፣ ድሙን ከልብንስ ከመይ ገይሮም ከም ዝላገቡ ይብሉኻ። ወረ ስጋ እዮም ዝበልዑ ደለዉ። ዝገርም እዩ። እወ፣ ሕጂ እንታይ ኮይነ ከማን ዋላ ኣብቲ ስእሊ እቲ መስ ክብል ከሎ እቲ ካሜራ ይሃድሙ ክስታይ ኮይኖምኒ። ኣሃ። ነጺሩ ከማን ክሰኣለለይ ኣይከኣለን። ምኽንያቱ እታ ካሜራ ትፈርሕዋ። ኣዋ። መስ ትብል ምሽ ይሃድሙኒ። ብዙሕ እየ ስኢለ፣ ኩሉ ሕማቕ ስለ ዝኾነ ተን ገሊአን እየ ሕጺበ። ስለዚ ኣይኣምነካን እዩ ሰብ ከተርእዮ ከለኻ። እዋ። ከምዚ እንድሕር ጌርካ ብንእሽቶኦም እንድሕር ኣልሚድካዮም ሲ ክኸውን እዋ። ዝብኢ ደዕብዩ ምሽ ኣለዉ። እዋ፣ እዋ፣ ልክዕ። ዝብኢ እቲ ብዓቢኡ ንሰብ ዝበልዕ ሲ እዋ። ሰብ ብስኑ ገይሩ ስጋ ክህቦ ከሎ ኢና ንርኢ ዘለና ሕጂ። ስለዚ ጻዕሪ። ምልምማድ ጻዕሪ እንድሕር ጌርካ ይኸውን እዩ። ስለዚ ኣነ ከዓ ብንእሽታ ምስ ኣምጻኽዋ ምስ ፈርሓ ከይበልዓለይ ምእንቲ ኢለ ንዓኣ ኣላሚደዮ ለሚድዋ። ንኻልእ ድሙ ክገርመካ ይሕልፍኒ ነይሩ እቲ ከልቢ። ኣሃ፣ ሕጂ ንዓኣ መሓዙኡ እያ፣ ምስኡ ትበልዕ፣ ኣብ ጭርኡ ደይባ ኣላ፣ ኣብ ክሳዱ ደይባ ኣላ፣ እቲ ተሳኢላቶ ደላ። እንዳሃደመትኒ እያ ምርካቦም ስኢነ። ንኻልእ ድሙ ግን ጌና ብሽታ በቃ በቲ ኣፍ ደገ ዋላ ክትሓልፍ ኣይትኽእልን እያ ካልእ ድሙ። ኣሃ፣ እዚኣስ ከም ሓብቲ እዩ ቆጺርዋ። በቃ ለሚድዋ፣ እዚኣ ዳ ናቱ ኮይና እያ ማለት እዩ። እወ። ንሳ ኸ ናብ ካልኦት ኣኽላባት ትቐርብ ዶ? ኣይትቐርብን። ኣይትቐርብን። ትንፋሕ። ካልእ እወ ትንፋሕ። ንዕኡ ግን ኖርማል እያ። ኣብዚ መንፋሕ ትበሃል የብላን። እታ ኖርማል ድሙ እያ ደላ እዚኣ። ተዛንያ እንድያ ዘላ። እወ፣ ለሚዳ ከም ወላዲኣ እኮ እዩ። ክትድቅስ እውን ኣብ ኢዱ ሓቒፍዋ እዩ። ኣንስተይቲ እያ፣ ኖ? ኣንስተይቲ እያ። እወ። ሓቑፋ ኣብ መንጎ ኢዱ እያ። ከምዚ ኢሉ እንድሕር ጸኒሑ ሕጂ ክገርመካ። እወ። በቃ እቲ ኢዱ እል ይደብለላ። ዝገርም። እል የብለላ፣ ኣብኡ ትድቅስ፣ ተገዲዑ እሱ ድቅስ፣ እቲ ኢዱ ሓፍ ኣብሎ ንላዕሊ። ዝገርም ፍሉይ ተርእዮ እዩ። እወ። ድሙ ዘይገድፍ ግብረ እሙ ዝበሃል ኣሎ። እወ። ከልቢ እውን ናይ ኣቦኡ ይገድፍን እዩ። ሓደ ሓደ ግዜ ይንጸባረቕ ደዚ። እሳ እቲ ናይ ኣቦ ኣይገደፈትን። እቲ ምንፋሕ እቲ ገለ እያ ገዲፋቶ። ትድቅስ ምስኡ ኖርማል ካብ ኣፉ ትሰርቕ እምበር። እወ። እታ ድሙ ናይ ገድፍ ግብሪ እሙ ልክዕ እሳ ትሰርሓ ነይራ እያ። እወ። እታ ምንፋሕ ጥራይ እያ ገዲፋታ፣ ምኽንያቱ ለሚዳታ እያ። ቀሲናታ። እወ። ቀሲና እያ። እሱ ግን ብምንም ተኣምር እቲ ናይ ከልቢ ዝበሃል ምስ ድሙ ገዲፍዎ እዩ። ዋላ ሓንቲ ምልክት ኣየርእያን እዩ። ካብ ኣፉ እኮ ትርእያ ኣለኻ እዛ ስጋ። ደኒኑ ትጽበያ ኣሎ፣ ካብ ኣፉ እያ ትበልዓ ደላ እታ ስጋ። ይገድፈላ። እወ። እሱ ፍሉይ እዩ ናይ ከልቢ ፍቕሪ። ኣነ ክጠሚ ንስኺ። በቃ፣ እወ። እወ። እታ ድሙ ግን ልክዕ ድሙ እያ። ጥራይ ኣብቲ ምንፋሕ፣ ኣብቲ ገለ ከም ደይነኽሳ፣ ኣቕሪብዋ ከም ዘሎ ተኣማሚና ካብ ኣፉ ትበልዕ ኣላ እሳ። እቲ ናይ ድሙ ከይትገድፍ ግን መመንጢላቶ ትቐብሮ ነቲ ስጋ ተርሕቆ ካብኡ። ፍሉይ ነገር እዩ። ካብዚስ ከልቢ ዝያዳ ሕያዋይ ምዃኑ እውን ናይ ብሓቂ፣ ናይ ብሓቂ። ዋላ ኣብቲ እምነት እውን። እወ። ከልቢ። ከልቢ ማራ፣ ማራ ለዋህን ለጋስን። ሕጂ እሳ እውን እንታይ ነይርዋ መስለካ? እቲ ልምዲ እንድዩ። ኣነ ስጋ ክመትር ጸኒሐ፣ ቴሌፎን ተደዊላ እንድሕር ትስእ ኢለ ወይ ገለ ማዕጾ ክኸፍት፣ ኮፍ ኢላ እያ ትሕልዋ ነታ ስጋ። ኣይትበልዓን እያ። ካብ እንዳ ጎረቤት ግን ስጋ ሰሪቓ ተምጻለይ። ኣብ ናትና ግን ኣይትበልዕን። ኣብታ ኣነ ዝሰርሓ ዘለኹ እወ። ስጋ ገዲፍኪ ገለ ብላ። ኣነ ደሓን እየ ትሕልዋ እያ። ካልእ ድሙ እንተመጺኣ ንዓኣ ትሰጓ ትሕልዎ ነቲ ስጋ እሳ። ዝገርም እዩ። ካብቲ ናይ ካልእ ሰብ ግን ድሕር ግድፍ ኣቢለ ዶ ሓፍ ኢለን እወ። ጎቲታቶ ትመጽእ። ስራሕ ኣይትገድፍን እያ እሳ። ዝገርም እዩ። ኣብታ ናተይ ግን ክስታይ ጌራታ ነይራ። ከም ደይትበልዓ ሓደ ጨው ጌረ ኣብሲለ እየ ደብልዖም ገለ ኣይትትንክፎን ነይራ። ኣብዚ ዝለዓል ኣሎ። ሕጂ ዝበዝሕ ግዜ ኣብዚ ሕብረተሰብና ኣንጭዋን ድሙን እዮም ይበሃል ንኽልተ ተጻረርቲ ወባእሲ ዘለዎም፣ ቅርሕንቲ ዘለዎም። እንተኾነ ግን፣ ኣነ እዚኣ ካብ ቀደም ይቃወማ እየ ነይረ። እወ። ኣንጭዋን ድሙን እዮም ካብ ምባል እወ። ከልብን ድሙን እወ። ይሓይሽ ንብል ነርና። ምኽንያቱ እታ ድሙ ነታ ኣንጭዋ ክትበልዓ እያ ክትበልዓ። ትሃድና ዘላ እምበር እወ። ጸሊኣታ ኣይኮነትን። እወ። ልክዕ ከምዚ ወዲ ሰብ ማለት እዩ። እወ። ጥሪት ክንበልዕ ከለናስ ጸሊእናዮም ኣይኮንናን እወ። ንሃድኖም እወ። ነብሎ። ደሊና። ኣብ መንጎ ከልብን ድሙን ግን ጽልኢ ከም ዘሎ ጠቒስክዮ ነይርካ ዓንተወይ። እወ፣ እወ። ክሪኣ ኣይደልን። ኣይደልን። ይጎያ እዩ። ኣይደልን፣ እወ። ነዛ ንዓይኑ ዋላ ተኣሲሩ ከሎ ይነብሕ። እወ። እንተተፈቲሑ እውን እወ። ክቐትላ፣ ቀቲሉ ኸኣ ይድርብያ። ይድርብያ። እወ። ኣየ ይበልዓን። ቀተላ ስለዚ፣ ፍሉይ ተርእዮ እዩ። እሞ ኣብርሀት፣ እስኪ፣ እዚኣቶም ሕጂ ብህይወት የለውን? እወ፣ የለውን። መይቶም እዮም። ቅድም ኢሎም እዮም ነይሮም። ዓብዮም፣ ዕድመ እኺሎም መይቶም እዮም። መይቶም እዮም። ስለ እንታይ ተሰሚዑኪ? ሕማቕ ተሰሚዕኒ። ቅድም ንሱ ድዩ ንሳ? ቅድም ንሳ እያ። ቅድም እታ ድሙ ወይ እቲ ከልቢ? እወ፣ መጀመርታ እታ ድሙ እያ፣ እቲ ዕድመ ማለት እዩ። ድሕሪኡ እቲ ኣብ ዕድመ? እወ፣ ብዕድመ። ብዕብየት? ብዕድመ፣ እወ፣ ዓብዮም እዮም። ንሳ ወሊዳ ነይራ ዶ ወይ ከመይ? ነይሮም፣ ብዙሓት ትወልድ ነይራ። ሓደ፣ መጀመርታ ሓደ ወሊዳ፣ መውት እያ ወሊዳ። እወ። ድሕሪኡ ክልተ ወሊዳ። ክትወልድ ኮላ ከዓ ትገርመካ፣ ኣብ እግሪ እያ ኮፍ ትብል። ኣብ እግሪ? ሓርስ ምስ ቀረበት፣ በቃ ትርበሽ፣ ትዘውር፣ ኣብዛ እግሪ እያ ጠጠው ትብል። ካብኣ ክእለይ ትደልን ነይራ። ዝገርም እዩ። እወ። መጀመርታ ሓደ ወሊዳ፣ ድሓር ክልተ ወሊዳ፣ ድሕሪኡ ኣብ ደገ እያ ወሊዳቶም ክንደይ ከም ዝኾኑ ክትወፀኒ ጀሚራ ዳሕራይ። እወ፣ እወ። ክትወፅእ ጀሚራ ገለ ከምኡ እንዳበለት፣ እንዳኸደት። ምፍልላይ ኮይኑ። እወ። ብድሕሪኡ ኸ ፈቲንክ ዶ ካልእ ተመሳሳሊ? ድሕሪኡ ገበርኩን። እሞ ኣብርሀት ኣብ ፍሉይ ተርእዮ ኢና ዓሊልና ሎሚ። ካልእ እዋን ከዓ ካልእ ኣደናቂ ዝኾነ ወይ ሳርፕራይዝ ዝገብር ከዓ ክህልወክ ተስፋ ንገብር። ነመስግነካ ቀኒልና ኣብርሀት። ቀኒለይ ኤርትራ ሚድያ ኔትወርክ።